ሰላም ዝኸበርኩም ተኸታተልቲ መደብ ስታር ኢንተርቴይንመንት፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ እናሻዕ ክትቀርባ እናሻዕ ትናፈቕ ኣስመራ ኣብ ዝብል ኣርእስቲ ብዛዕባ እታ ምጭውቲ ከተማ ኣስመራና ክኸውን እዩ። ጽቡቕ ምክትታል። ኣብ ዞባ ማእከል ተደኪና እትርከብ ተፈታዊትን ተናፋቒትን ኣስመራ ኣብ ብራኸ 2325 ሜትር ወይ 7628 ጫማ ተደኪና ንረኽባ። ብዘለዋ መጠን ብራኸ ድማ ኣብ ዓለምና ካብ ዘለዋ ዝበረኻ ከተማታት ኣብ መበል ሻድሻይ ተርታ ተሰሪዓ ትርከብ። እዛ ከተማ ኣብ ልዕሊ ኣጻድፍ ወይ እስካርፕመንት ተሃኒጻ ትርከብ። እዚ ማለት ብክልቲኡ ወገን ብሰሜናዊ ምዕራብን ብከበሳታትን ዓበይቲ ስንጭሮታትን ትዳወብ። ኣብ 2017 እዛ ከተማ፣ ከተማና ኣስመራ፣ ናይ ዩኔስኮ ማለት ብናይ ሳይንስን ባህላውን ትምህርትን ውድብ ሕቡራት ሃገራት ዓለማዊ ውርሻ ተባሂላ ተፈላጥነት ተዋሂብዋ። እዚ ድማ ብዘለዋ ዕቃበ ቅርስታትን ሓወልትታትን ህንጻታት ኣርት ዴኮን እዩ። ኣስመራ ብ800 BC ወይ ከዓ ቅድሚ ልደት ክርስቶስ ካብ 100 ስጋብ 1000 ዘይበዝሑ ተቐማጦ ከም ዝነበርዋ መጽናዕታዊ ጽሑፋት ይገልጹ። ኣብ መበል 12 ክፍለ ዘመን ንኣርባዕተ ገዛውቲ ድሕሪ ነዊሕ ባእስን ዕግርግርን ብሓንሳብ ብሓባር ክነብራ ወሲነን። ብኣበሃህላ ባህላዊ ኣፈ ታሪኽ ትግርኛ ኣርባዕተ እንዳታት ኣብ ከበሳ ይነብራ ምንባረን ይንገር። እዚአን ከኣ ገዛ ግረቶም፣ ገዛ ሽለለ፣ ገዛ ስረንስርን ገዛ ኣስማዓን ተባሂለን ይፍለጣ። እዘን ገዛ ወይ እንዳ ኢልና ጠቒስናየን ዘለና ኣብ ዝተፈላለዩ እዋን ብገዛእቲ መረብ ምላሽ ተጠቒዐን እየን። እዚ ኸኣ ንደቂ ኣንስትዮ ነፍሲ ወከፍ እንዳ ኣብ ጎኒ ሰብኡተን ደው ብምባል ናይ ሓባር ጸላኢኦም ንምውጋእን ሰላምካ ንምሕላውን ኣብ ሓድነት ምስማርን ከም ዝውስና ገይርወን። እቶም ደቂ ተባዕትዮ ድማ ነቲ ናይ ምስማር ሓሳብ ሰሚሮሞስ ነቲ ስምረት ኣርባዕተ ኣስመራ ብምባል ኣጠሚቖሞ። ቃል ብቓሉ ኣስመራ ክትርጎም እንከሎ ብቋንቋ ትግርኛ ንኣንስታዊ ጾታ ዝውክል ኮይኑ፣ እተን ኣርባዕተ ሓሳባተን ኣስሚረን ዝብል ትርጉም ይህበና። ምስ ግዜ እታ ኣርባዕተ እትብል ቃል እናተረፈት ክትከይድ እንከላ፣ ኣስመራ ትብል ቃል ንበይና ብምቕጻል መጸውዒ ርእሰ ከተማና ኮይና ኣላ። ይኹን እምበር፣ እተን ኣርባዕተ ገዛ ወይ ገዛውቲ፣ ገዛ ሽለለ፣ ገዛ ኣስማዓ፣ ገዛ ስረንስርን ገዛ ግረቶምን፣ ከም ዓዲ ሰሚረን ንኣብ ሰሜናዊ ምብራቕ እትርከብ ዓዲ ኣርባዕተ ኣስመራ የቑማኣ። ብኣጸዋውዓ ገዛኢ ስርዓት ኢጣልያ ኣስማራ እናተባህለት እንክትጽዋዕ፣ ብተዛረብቲ ሃገራዊ ቋንቋ ትግርኛ ወይ ብላህጃ ደቀባት ድማ ኣስመራ ተባሂላ ትጽዋዕ። ሚስዮናዊ ሬሚዲዮስ ፑትሩኪ ብ1751 ብኣስመራ ምስ ሓለፈ፣ ንዝኽሩ ስጋብ ሕጂ ኣብ ኣስመራ ዝተሰርሐ ቤተ ክርስቲያን ብኣቕሽሽቲ ጁሴት ቅድሚ 130 ዓመት ዝተሃንጸ ስጋብ ሕጂ ከም ዝነበሮ እዩ ዘሎ። ብ1889 ናብ መበል 19 ክፍለ ዘመን ብፋሽስቲ ጥልያን ዝተወረት ኣስመራ ንእሽተይ ቁሸት ዝነበረት ብቕልጡፍ ክትዓቢ ጀመረት። ኣብቲ እዋን እቲ ኣመሓዳሪ ፋሽስቲ ጥልያን ዝነበረ ፈርዲናንዶ ማርቲኒ ብ1897 ርእሰ ከተማ ኢጣልያዊት ኤርትራ ገይርዋ። ብዘለዋ ቅርበት ንወደብ ባጽዕ እዛ ከተማ ቅልጡፍ ምዕባለ ኣርኣያ። ወታደራዊ ኣዛዚ ጀነራል ባልጂስራ ኣስመራ ምስ ኣተወ፣ ንኢጣልያውያን ሰፋሮ ኣብ ማእከል ኣስመራ ፍሉይ ቅዲ ንምርኣይ ባህ ዘብል ገዛውቲ ክሃንጹ ኣዚዝዎም። እቶም ናይ ሽዑ ኢጣልያውያን ሰፋሮ እዚ ስጋብ ሕጂ ዘሎ ህንጻታት ንኽሰርሑ ነቶም ደቀባት ነበርቲ እቲ ከባቢ የባርርዎም ነበሩ። እንተኾነ ግን ብዘይ ደቀባት ምንባር ኣይከኣሉን ኢጣልያውያን። ስለ ዝኾነ ኸኣ ደቀባት ተሓጋገዝትን ደቀባት ወታደራትን ክምልምሉ ተገዲዶም። ስለዚ ድማ ነቶም ደቀባት እናባረሩ መሬቶም ድሕሪ ምዝማት ንዓታቶም ግን ናብ ጫፍ ዝበልዎ ቦታታት የርሕቕዎም ነይሮም። ምስ ምዕባለ ህንጻታት ኣስመራ ኢጣልያውያን ሰፋሮ ቦታታት ብምሕዛእ እንትርፎ ኢጣልያዊ ዝኾነ ወደባት ወይ ሓበሻ ዘይኣትዎ ቦታታት ክሕዝኡ ጀሚሮም። ሓደ ካብኡ እዚ ሎሚ ጎደና ሓርነት ተባሂሉ ዝተሰምየ ሽዑ ኮምፒሽታቶ እናተባህለ ዝፍለጥ ቦታ እዩ። ኣስመራ ርእሰ ከተማና ስለ ዝኾነት፣ ዝኾነ ኣብ ኣስመራ ዝተወልደ ወይ ኣስመራ ዝዓበየ ብኣስመራ ብጣዕሚ እዩ ዝሕበን። ከም መርኣያ ድማ ኣዝማሪኖ እናተባህለ ይልለ። ብ1950ታት እዚ ሎሚ እንርእዮ ዘለና ህንጻታት መብዛሕትኡ ኣይነበረን። እንትርፎ ኣዝዩ ውሑድ፣ በንጻሩ እኳ ደኣ ብኣግራብ ዝተሸፈነን እንስሳ ዘገዳም ዝበዝሖን እዩ ዝነበረ። ኣብ መጀመርታ መበል 20 ክፍለ ዘመን ምድሪ ባቡር ኤርትራ ብከተማ ጊንዳዕ ኣቢሉ ስጋብ ከተማ ባጽዕን ገማግም ቀይሕ ባሕርን ተሃኒጹ። ጎኒ ጎኒ ናቱ እውን ኣብ ኣፍሪቃ ብንውሓቱ ዝዓበየ መስመር ቴሌፈሪካ ካብ ኣስመራ ተበጊሱ ንባጽዕ ይበጽሕ ነበረ። እዚ ኩሉ ምዕባለ ወይ ህንጻ ኣብ ትሕቲ ትእዛዝ ካርሎ ካቫና ኮይኑ፣ እዛ ከተማ ኣብ 1913 ከምኡ ድማ ኣብ 1915 ብሓያል ምንቅጥቃጥ ምድሪ ተሃስያ እያ። ብመሰረት ኣብ 1939 ዝተገብረ ቆጸራ ህዝቢ፣ ኣዝዩ ብዙሕ ህዝቢ ከም ዝሰፈራ ክፍለጥ እንከሎ፣ ብዝሑ ድማ ስጋብ 98,000 ነይሩ። ካብዚ እቶም 53,000 ኢጣልያውያን ክኾኑ ከለዉ፣ ብሓፈሻ ኣብ መላእ ኤርትራ ድማ እዚ ቁጽሪ ኢጣልያውያን ነበርቲ ኣስታት 75,000 ምንባሩ ይግለጽ። ኣብ ዘለዉ ሃልዮም ብዘየገድስ መናሃሪኦም ኣስመራ እያ ዝነበረት። እዚ ምስቲ ኣብቲ ግዜ እቲ ልክዕ ከም ኤርትራ ብጣልያን ተወሪራ ዝነበረት ሊብያ ክነጻጸር እንከሎ፣ ብክልተ ሰለስተ ዕጽፊ ምንባሩ የመልክት። ከተማና ከተማ ኣስመራ ብሰንኪ መግዛእቲ ናይቲ እዋን እቲ ናይ ኢጣልያ ቅዲ ህንጻ ኣርት ዴኮ ክትሕዝ ክኢላ እያ። ኣብ 1930ታት ኣስመራ ፒኮሎ ሮማ እናተባህለት ትጽዋዕ ነይራ። እዚ ማለት ንእሽቶይ ሮማ ንምባል እዩ። ብዙሓት ኤውሮፓውያን ተመራመርቲ ብዙሕ ምርምራት ብዛዕባ ኣስመራ ኣካይዶም እዮም። ኣብዚ ሰዓት እዚ ልዕሊ 400 ህንጻታት ኣብ ኣስመራ ዘለዋ መበቆለን ኢጣልያውያን እዮም። ስጋብ ዕለተ ሎሚ ኸኣ ብዙሕ ድኳናት፣ ባራትን ቤት ብልዕን መበቆላዊ ኢጣልያዊ ኣስማት ኣለወን። ንኣብነት ምስ እንርኢ ከም በዓል ባር ቪቶርያ፣ ፓስቲቸርያ ሞዴርና፣ ፓስቲቸርያ ጃርዲኖ፣ ፌራሜንታታትን ካልኦትን ይርከብዎም። ኣብ ገዛውቲ ምስ እንርኢ ኸኣ ቲራቮሎ፣ ካምቦቮሎ፣ ቪላጆ፣ ኣልፋ ሮማዮ ስጋብ ሕጂ ሽሙ ዘይቀየረ ኮይኑ ንረኽቦ። ዩኔስኮ ማለት United Nations Educational, Scientific and Cultural Organization ናይ ሕቡራት ሃገራት ናይ ሳይንሳውን ትምህርታውን ባህላውን ውድብ ምዃኑ እዩ። ንኣስመራ ብ2017 ከም ናይ ዓለም ቅርሲ ፍልይቲ ኣብነት ናይ ቀደም ምዕባለን ዘመናውነትን ናይ መጀመርያ መበል 20 ክፍለ ዘመን ህልውቲ ኣብነት ኣብ ኣፍሪካ ብምባል ኣብ መዝገብ ኣስፊርዋ ይርከብ። ብዝሒ ህዝቢ ከተማ ኣስመራ ኣብ 2018 ብዝተገብረ መጽናዕቲ መሰረት 896,000 ክኸውን እንከሎ፣ ዘለዋ ስፍሓት መሬት ድማ 19,911 ስኩዌር ኪሎ ሜተር ኮይኑ፣ ኣቆጻጽራ ሰዓታ ወይ ታይም ዞና ድማ UTC ፕላስ 3 እዩ። ብመንጽር ኣጠማምታ ስነ ጥንቲ ብኣጸዋውዓ ዩኔስኮ Modernist City of Africa ተባሂላ ትጽዋዕ። ኣስመራ ኣርባዕተ ዓበይቲ መለለዪ ህንጻታት ወይ ላንድማርክስ ክህልዋ እንከሎ፣ ቀዳመይቲ ኦርቶዶክሳዊት ቤተ ክርስቲያን ቅድስቲ ማርያም፣ ካልኣይቲ Our Lady of the Rosary ብልምዲ ካቴድራል እናበልና እንጽውዓ፣ ሳልሰይቲ ካቶሊካዊት ቤተ ክርስቲያን ኪዳነ ምህረት፣ ራብዓይ ናይ እስልምና መስጊድ ኣልኩላፋ ኣረሽድን ክኾና እንከለዋ፣ ንመዋእል ክርስትያንን ኣስላምን ብሰላም ኣብ ኣስመራ ይነብሩ ነይሮምን ኣለዉን። ከተማ ኣስመራ ካብ ጽፍሒ ባሕሪ ኣብ ብራኸ 2325 ሜትር ዝተደኮነት ኮይና፣ ኣብ ገለ እዋን ስቴፒ ክላይመት ማለት ምስ ናይ ኣውሮፓ ዝመሳሰል ዋዒ ግን ሃሩር ዘይኮነ ክህልዋ እንከሎ፣ ሓደ ሓደ እዋን ከኣ ሚልድ ዊንተር ወይ ምዉቕ ዝበለ ኩነታት ኣየር ይንጸባረቓ እዩ። ዘለዋ ጠባይ ኩነታት ኣየር ዝናባዊ፣ ጠልን ንቑጽን ወቕቲ ክህልዋ ደሪኹ እዩ። ከተማ ኣስመራ ብዘይካቲ ጥዑም ኩነታት ኣየራ ብዘለዋ ህንጻታት ናይ መበል 20 ክፍለ ዘመን ንኣርት ዴኮ ሓዊስካ ከም በዓል ኣብ 1937 ዝተኸፈተ ሲነማ ኢምፔሮ ሓዊስካ ናይ ዓለምና ዝበለጸት ኣብነት ቅዲ ኣርት ዴኮ ተባሂላ ክትጽዋዕ ኣኽኢልዋ እዩ። ህንጻታት ኣብነት ኣርት ዴኮ ኣስመራ ብዙሕ እኳ እንተኾነ፣ ገለ ካብኡ ምስ እንጠቅስ ግን ኦርቶዶክሳዊት ቤተ ክርስቲያን እንዳ ማርያም፣ ካቴድራል፣ ናይ ቀደም ኦፔራ ሃውስ፣ ፊያት ታሌሮ ቤተ መንግስትን ክጥቀስ እኳ እንተኸኣለ፣ ዝበዝሐ ህንጻታት ከተማ ኣስመራ ኣብ ውሽጢ 6 ዓመት ካብ 1935 ስጋብ 1941 ተሃኒጹ። ኣብቲ ግዜ እቲ ውልቀ መላኺ ቤኒቶ ሙሶሊኒ ንኻልኣይቲ ሮማ ኣብ ኣፍሪካ ኣስመራ ምዃና እዩ ዓቢ መደብ እዩ ነይርዎ። እንተኾነ ግን እቲ ዝነበረ መደብ ወይ ፕላን ብሰንኪ ኲናት ክሰናኸል ክኢሉ እዩ። ናይ ቤኒቶ ሙሶሊኒ ዝነበረ መደብ ኣስመራ ዝማዕበለት ፍልይቲ ከተማ ንኽትከውን እዩ። ከም መርኣያ ናቱ ድማ ኣብቲ ግዜ እቲ ካብ ኣብ ከተማ ሮማ ዝነበረ ሴማፎሮ ኣብ ከተማ ኣስመራ ዝነበረ ሴማፎሮ ይበዝሕ ነበረ። ከተማ ኣስመራ ብፍሉይ ናይ ምዕባለ ቅዲ ወይ ፕላን እያ ተሰሪሓ። ብቅዲ ህንጻ ኢጣልያ ዝተሰርሐት ኣስመራ ፍሉይ ግርማ ዝህቡ ስየን ሽባኻታትን ሓዊስካ ንዓይኒ ዝማርኽን ንወጻኢ ሃገር ንሰደድ ክኸውን ዝኽእል ፍዮሪታትን ገፋሕቲ ማርቸፒዳታትን ዝተፈላለዩ ፒሴርያታት፣ ላቴርያታት፣ ላካፕቹኖታት፣ ኣይስክሬምን ዝተፈላለዩ ቤት መግብታት ብስታይል ናይ ኢጣልያውያንን ናይ ኤርትራውያንን ዝዓዩ ትውንን። ታሪኻዊ ማእከል ስሕበት ኣስመራ ኣብቶም ቅርስታታ ወይ ሓወልትታታ ዝቖመ ኮይኑ፣ ኣስመራ ኣብ 2006 ብዝተገብረ መጽናዕቲ ቅርስታተን ኣብ ምብራስ ካብ ዘለዋ 100 ከተማታት ሓንቲ ኮይና ተጠቒሳ። እዚ ካብ 100 ከተማታት ኣብ ቅርስታት ኣብ ምዕናው ዘለዋ ዝብል ኣሰራርዓ፣ ኣስመራ ቅልጡፍ ሓገዝ ንምርካብን ማእከል ስሕበታ ንኸይዓኑን ጽባቐኣ ከም ዘለዎ ንምጽናሕን ንምኽኣል ተባሂሉ ዝተገብረ እዩ። ኣብዚ ሕጂ እዋን ኣስመራ ኣብ 13 ምምሕዳራት ትምቀል። እዘን ምምሕዳራት ከኣ ናብ ንኡስ ዞባታት ተመቒለን ሰሜን፣ ሰሜናዊ ምብራቕ፣ ደቡባዊ ምዕራብን ማእከል ከተማን ተባሂለን ይፍለጣ። ዝኸበርኩም ተኸታተልቲ መደብ ስታር ኢንተርተይንመንት፣ ንሎሚ ዘዳለናዮ መደብ ሌላ ምስ ከተማ ኣስመራ ኣብዚ ፈጺምና ኣለና። ቻነልና ንምሕያል ሃናጺ ርእይቶታትኩም እናተጸበና፣ ሳብስክራይብ፣ ሼር፣ ላይክ ኣይተርፈውና።